ሰናይት ሓፍተይ፣ ኣነ ከምዞም ካልኦት ደላሎ ኣይኮንኩን። ኣሕፈሮም ማለት ርጡብ፣ ቅኑዕ፣ ሓቀኛ ማለት እዩ። ከምዚ ንሰብ ሒዝካ ኮለለለለለ ኣይፈቱን እየ። ኣሕፈሮም ማለት እዛ ዝብለኪ እያ። ከምኡ እንድዩ እሞ ጽቡቕ ኣታ ኣሕፈሮም ሓወይ። ኣንታ ናይ ገሊኦም እኮ ገዛ ከርእዩኻ ኢሎም ወስዱኻ፣ መፍትሕ ምስ ክስቶላባ፣ ሰሓባባ፣ ጉተታባ ክብሉ ተካልካ እዮም ዘውዕሉኻ። እዚታት ጠቕላላ እዩ ምሳይ ዘይሰርሕ። እዚ ትብልዮ ዘለኺ ምሳይ ኣይሰርሕን እዩ። ኣነ ከካሪ እንድሕር ኮይነ መፍትሕ ኣብ ጁባይ ክሕዝ ክኽእል ኣለኒ። ትካረ ገዛ ኣላትኒ ሕጂ፣ እታ መፍትሕ ግን ምሳይ ኣላ። ገዛ ከርእዮም እንተኾይነ መፍትሕ ሒዘ እየ ዝኸይድ። ኣንታ ኣሕፈሮም፣ ኣይተሕፍረና እባ፣ እዛ መፍትሕሲ ናይ ገዛ እያ? ናይ ሳይክል ዶ ኣይኮነትን? ወይ ሓቅኺ፣ ተጋግየ እንድየ፣ ግን ኣይተጋገኹን ከኣ። እታ ብሽክለታ እውን እኮ ትሽየጥ እያ። ብኸምኡ እየ ብኻልኣይ። ስማዕ ኣሕፈሮም። ኣቤት። እቲ ዘካረኻ ንገዛ ሽቓቕ ኣለዎ ዶ ኢልካኒ? ኣለዎ እንድዩ እሞ፣ ምስ ኣተኻ ብኢድ ጸጋም ዘላ እኮ ሽቓቕ እያ። ሽቓቕ ከም ዘለዎ እኮ ርእየ፣ ግን ኣይጥቀምሉን ኢኺ ኢለናኒ። ንሱ እሞ ክብላ ክኽእላ እየን፣ ምኽንያቱ ገዘአን እዩ። ዋ፣ ንምንታይ ደኣ እሞ ሽቓቕ ኣለዎ ትብለኒ? ኣንቲ ሓፍተይ፣ ሽቓቕ ኣለዎ ዶ ኢልካ ሓቲትክኒ። ኣነ ኸኣ እወ ኣለዎ ኢለኪ። ኣብዚኣ እስቲ ኣላትኒ ጌጋ። ክጥቀመሉ ዘይክእል ተኾይነ ኣለዎ፣ ንምንታይ ኣለዎ ትብለኒ? ዋ፣ ንስኺ እኳ ኢኺ እሞ እቲ ሕቶ ከተነጽርዮ ዘለኪ። ሽቓቕ ኣለዎ ዶ ትብልኒ? እወ ክብለኪ እየ። ክጥቀመሉ እኽእል ድየ ኣይክእልን በልክኒ። ኣነ ድማ ነተን ሰበይቲ ከይደ ምሓተትክወን። ዝበላኒ ኸኣ ምነገርኩኺ። ተሓሰብካዮኸ? እዚ ኩሉ ኣሽሓት ገንዘብ እናኸፈልኩ ሽቓቕ ምጥቃም ክኽልክላኒ? ጽቡቕ ገይረን እኮ ኣይኮንኩን ድብል ዘለኹ። እጋገያ እንድየን ዘለዋ፣ ግን ንዓይ እዚ ሰለስተ መዓልቲ ዕድል ሃብኒ። ሰሚዕኺ ኣለኺ? ኣነ ደሓር ከይደ ክሳብ ዝስምዐን ክዛረበን እየ። እዝኒ እዝነን፣ ኣፍንጫ ኣፍንጨአን፣ ሕቖ ሕቖአን ክሳብ ዝስምዐን ክዛረበልኪ እየ። ሰለስተ መዓልቲ ግን ዓቕሊ ግበሪ። ክሳብ ሰለስተ መዓልቲ ከ እንታይ ክገብር? ክሳብ ሰለስተ መዓልቲ ደኣ ከም ሓሳብ ክሳይ ተገበርና። ሰለስተ መዓልቲሲ ከይበላዕኺ ተቐነኺ ከመይ ይመስለኪ? ምኽንያቱ ተዘይበሊዕኺ ሽቓቕ ምጥቃም እውን ኣየድልየክን እዩ። ማለት እዚኣሲ ብወገነይሲ ቅብልቲ እያ እዛ ሓሳብ እዚኣ። ጥዕና ኣለካ ድዩ? ዋ፣ ጥዕና ደኣ መሊኡ። እዞም ኩሎም ሓኻይም ከማን እዚ ኩሉ ሰብ ሕክምና ክመላለስ ሕክምና ርኢናካ ደይንፈልጥ ጠፊእኻና እዮም ዝብሉኒ። ዋ፣ በዓልቲ ባርካ ጠፊእኻና ትብለካ እምበር ሓኻይም። ስለዚ ብዛዕባ ጥዕናይ ብዙሕ ክሳይ ይትኾን። ስማዕኒ፣ ሙሉእ። እዚ ቆረጥጥቆ ዘረባ ኣቋርጾ፣ ቁም ነገር ተዛረብ ሕራይ። እዘን ሰለስተ መዓልቲ ክጽበየካ እየ። እንተዘየለ ግን ገንዘበይ ትመልሱለይ። ደሓን ደሓን፣ ኣብ ከምኡ ከይትበጽሒ እንትኾኒ ምስ ተዛረብክወን ትጥቀምሉ ከኣ ትኾኒ። ተኻእለ ንረዳዳእ ንኸውን ኢና ደሓን። እንተ ተረዳዲእካ ጽቡቕ፣ እንተዘየለ ግን እዛ ዝብለካ ዘለኹ እያ እዛ ዘረባ። በቃ ደሓን ሓዲኡ ክንገብር ኢና። እዋይ፣ ኣንታ ኣሕፈሮም፣ እዚ ሰብሲ ማዕረ ክንደይ ተጨኻኺኑ እዩ ዘሎ። ገዛ ካሬንሲ ሽቓቕ ኣይትጠቀም ይበሃል እዩ። እዋ፣ ንዕባ፣ ንምንታይ እዮም ዋናታት ገዛ ሽቓቕ ዝኽልክሉ ዘለዉ ኢልካ ከዓ ምሕሳብ ኣገዳሲ እዩ። ንኣብነት ንዓኽሲ፣ ኣብዚ ሽቓቕሲ ተጠቂምኩም ማይ ድፍእልዎ ዝብል ኣሎ ብዓቢ ጽሑፍ። ተጠቂሙ ማይ ክደፍኣሉ ከም ዘለዎ ዘይፈልጥ ሰብ ኣሎ ድዩ? ግን ሰብ ከምዛ ዘይምለሳ እዩ ዝመስሎ። ንግዜኡ እዩ ድሓስብ፣ ጸይቑ ምኽያድ ጥራይ። ስለዚ ብኡ መለክዒ እውን ክኾና ክእላ እየን እኮ እዘን ሰበይቲ። እዝስ ኣይነውርን፣ እዝስ ነውሪ እዩ። እወ፣ ነውሪ፣ ነውሪ፣ ሓቂ ክጽንሕ እስኪ ክድውለላ ኸኣ። ሃሎ፣ ሃሎ፣ ኣደ ብረት፣ ኣሕፈሮም፣ ኣሕፈሮም፣ ኣሕፈሮም ደላላይ። እወ፣ እንታይ ክብለክን ደልየ መሲልክን ኣደ ብረት ማዕረ? እዚ እወ፣ እዛ ዘምጻእኩልክን ጓል ብዛዕባ እየ ክዛረብ ደልየ። ሽቓቕ ከልኪለናኒ እያ ትብል ደላ። ኣይተፍቅዳላን ኢኽን? እዋ፣ እንታይ ዘረባ እዩ እዚ? ቁሩብ ከ ዋላ ናይ ንግሆ ናይ ንግሆ ጥራይ፣ ብድሕሪኡ ዋላ ከልክልኣ ደሓን። ናይ ንግሆ ናይ ንግሆ ጥራይ ከ? ጠቕላላ ኣይተፍቅዳን ኢኽን? እዋ። እሞ እሳ ጸርጸር እያ ትብል ዘላ፣ ዘይፍቀደኒ እንድሕር ኮይኑ ገንዘበይ ምለሱለይ ትብል ኣላ። ትውሰዶ ኣብኣ ወዲእኽን? ሕራይ በላ ደሓን እስኪ፣ ሕራይ። ሰምዒ ኣለኻ? ኣይጥቀመሉን እያ፣ ድልዋ ገንዘባ ክመልሰላ ክእል እየ ኢላ ኣለዋ። ዘይርግምቲ እዩ ነብሳ። ክድውለላ በል እስኪ። ካልእ ኣላ፣ ኣላ፣ ዲለቶ ንጉስ ትበሃል፣ ተሰሊጥዋ ምናልባት ትበሃል። ሃሎ። ሃሎ ኣልማዝ። ኣበይ በጺሕኺ ትኾኒ? ክስታይ ግበር በሊ። ቆልዓ ከተብጽሒ? ደሓን ዋላ ምስ ቆልዓኹም ኣምፂ ሓንቲ ገዛ ኣላ ከርእየካ ሕጂ። ሕራይ እሺ። ክኸይድ ክረኽባ እስኪ። እንዳ ዶክተር ንጉስ ትበሃል ኣብኡ ክፍቲ ደላ እንታይ ደኣ? ኣሜን፣ ኣሜን። ኣነ ዝሓዝክዎ ስሉጥ እዩ። ኡፍ! ኣይትኣምንን እንታይ ከም ዝኾንኩስ ሃለፍ ኢልኒ። እሞኸ? ዋ፣ ተደይ ተጋግየ ከይቆረስኩ እየ ወፅየ መስለኒ። ዋ፣ እንተ ዘይቆሪስካ ደኣ ሃለፍ ክብለካ እምበር እንታይ ደኣ ደሊኻ? ኣይገርመክን? ዋ። ዋይ፣ ዝገደደ ኸዓ ሕጂ። እውይ፣ ኣነ ዘይሓልፈለይ። ኣታ ሕጂ ኸ እንታይ ኢኻ ኮይንካ? ክገርመኪ ገንዘበይሲ ኣብቲ ሓደ ስረይ ረሲዐዮ። እንታይ እሞ ሕጂ? ብቕታይ ደኣ ቆርስኒ እምበር ከይቆረስኩ ክኸይድ ስለ ዘይክእል እየ፣ ብኻልእ ኣይኮንኩን። ጥራሕ እዛ ትብላ ዘለኻ ገዛ ኣስልጠለይ እምበር ባዕለይ ከቑርሰካ እየ። ንዓናይ። እዚ ቆልዓ ኸኣ ኣይቆረሰን እዩ ዝኾን፣ ምሳና ቆርስ ምሽ? ናይ ነብስኻ ጥራሕ ግበር፣ ናይዚ ቆልዓ ኣይግድሸካን እዩ። ንዓናይ ጥራሕ። ኣነ ኣብ ህይወተይ ከማኻ ዓይነት ደላላይ ኣጋጢሙኒ ይፈልጥን እዩ። ከመይ ኢሉ ከጋጥመኪ? ፍሉይ እንድየ ኣነ። ብዙሓት ውሑዳት እዮም ዝረኽቡኒ። እዚኣ በሊዐ ደኣ ምጥጥ ምጥጥ ከብል እየ፣ እታ ስታይ። ዋላ ንዑ ባባ ሓቲቱ የኽቦ ይኽእል እየ። ኦ፣ ሓደርክን ማማ ለቶ ንጉስ። ሓደርካ? ንዑ፣ እስኪ እተው። ደሓን ዶ ሓዲርክን ማማ ለቶ ንጉሰይ? ከመይ ሓዲርካ? ኣንትን ሕያወይቲ፣ ኣትን ብርኽቲ፣ ኣትን ጥዕምቲ ሰበይቲ። ኣነ ናይ ብልበይ ዝብለክን ኣነ ሕፈሮም ኣነ። ሙሉእ ኣስመራ ገዛ ደሊለ ከምዚ ከማኽን ጥዕይቲ ሕያወይቲ ርእየ ኣይፈልጥን እየ። ኣነ ሓውኽን ኣነ ኸኣ ምሳኽን ትኸይድ ጥዑም ጠባይ ዘለዋ ከተካሪኣ ኣምፂኤልክን ኣለኹ። ወዲ መን እዩ ዝቆልዓ? ነዚ ማለት ዲኻ? ኣንታ ነዚ ወ፣ እሱ እንድዩ ዘሎ ምሳኻ። ንሕና እስኪ ክንሓተሉ። ዋ፣ እዚ ደኣ እንታይ ሕቶ ደሊኻሉ? እዚ ደኣ ወደይ። ንስኺ እንታይ ጌርኪ? ንስኺ እኮ ዝገበርኪ የብልክን። ኣነ ከምዚኦም ዝኣመሰሉ ቆልዑ ዘለዎም ኣብዛ ገዛይ ከይተርእየኒ እየ ደይለካ። ዋ፣ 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 ማማ ለቶ ንጉስ ዘይኣመልክን መዓስ ኢልክን ኣንስኪ ከምኡ? ዋ፣ ኣንታ ከይሓፈርካ ከይሓነኽካሲ መዓስ ኢኻ ክትብለኒ? ኩሉ ግዜ። ኣንታ ካልእ ደላሎ ዶ ክጽውዕ? ኖ፣ ኖ፣ ኖ። ኣነ ሕፈሮም ከለኹ ርጡብ ደላላይሲ ንኻልኦት ክትሕብራ። ግን ማማ ለቶ ንጉስ ረሲዐዮ ከኣ ክኸውን ይኽእል እየ። ኩሉ ግዜ ዲኻ ትርስዖ? እንታይ እሞ ክንገብር ኣትን ማማ ለቶ ንጉስ? ኣይትተዓደሎ እዩ። ገለ ሰባትሲ ንምርሳዕ ኢና ተፈጢርና ኣብዛ ዓለም። ኣይ! ማማየ፣ እንታይ ኾንክን ኢኽን ቆልዑ ዘይትፈትዋ? እች፣ በዓል ኣምሰሉ። ሕጂ ማማየ፣ ማማየ ትብላ፣ ኣብ ገዛ ምስ ኣእተናክን ከኣ በዓል ግናየ ትብላና። እወ፣ ገዛይ ክፈሓረኒ፣ ኣትክልተይ ክባላሾ፣ ድምፂ ቆልዓ ክሰምዕ ኣይደልን እየ ኣነ። ኣይደልን እየ። ክሳብ ክንድዚ ቆልዑ ትጸልኣ? እዋ። ቆልዓ ኮይንክን ደይኮንክን ዓቢኽን? እች! ተወርጺጽለይ ድዩ ሕጂ ከምኡ ትብልዮ ዘለኺ? ወርዝየ ማለትኪ እዩ። መን ዓቢ ኮይኑ ምስ ተፈጠረ ደኣ እሞ ኣነ ዓባይ ኮይነ ክፍጠር? ኣትን ማማ፣ በጃኽን ገዛ ተቸጊርና ኮይና እኮ ኢና። ዋ፣ ማማየ ትበለኒ ማማ ካብ ምሳኻ ኣላ። ወይለከይ ጉድ ረኺብና። ኣንታ ከይፈለጥናዮም ከጸጉዑልና እዮም። ዎው! በል ስማዕ። እወ። ኣብታ እንዳ ኪዳነ ትማሊ ዝወጸ ኣሎ፣ ኪድ ኣብኣ ሕተት። ኪዳነ፣ ኪዳነ፣ እዞም ጎረቤትክን? ኣታ ወ ትማሊ ኣቑሑት ክወጽእ ርእየ ነይረ፣ ኪድ ከልካ ሕተት። በቃ ደሓን፣ ኣይፍለጥን እዩ ናይ ኣምላኽ ነገር። ኣብኡ ክወስደኪ እየ፣ ልክዕ ዕንክሊል ኣብለኪ ኣለኹ፣ ግን ዕንክሊል ከይበልካ ከኣ ዝሰልጥ ነገር የለን። ኩሉ ዕንክሊል እዩ። ማማ ለቶ ንጉስ ክምለሰክን እየ። ኖ፣ ኖ፣ ኖ። ከይትምለሰኒ። ከምዚኦም ሕሽካለይ ትመጽእ ተኾንካ፣ በታ ዝመጻኻያ ኺድ። ካልእ ልዝብ ኣለና። ደሓን፣ ደሓን፣ ደሓን። ዝበልናካ ዘይገበርካስ፣ ሕጂ ክንማኸር ኢና ክትብለኒ? ኪድ ጥራይ። ኪድ እሞ ደሓን። ኣብዚኣ ክንሓት። ዋ፣ ጉድ ረኺበ። ወይ ጉድ! ዋ፣ ጉድ ረኺበ። ናይ ኣምላኽ ነገር ክጥዕም፣ ናይ ኣምላኽ ጥዑም። ሕጂ እንታይ ትገብሪ መሲልኪ? ኣነ ናብ ማማ ለቶ ንጉስ ክምለስ እየ። እቲ ዋጋ ቀስ ኢልኪ ተረዳድኢ። ከይኮለልካ ዝኸውን የለን ኢለኪ ርኢኺ። ሕጂ ኣብ ዋጋ ስኽን ኣብ መንጎ ይኣትወክኒ ኣነ ኣብ ዋጋ። ክሳብ ዋጋ ትውዳእ ኣብ ማማ ለቶ ንጉስ በጺሐ ክመጽእ እየ። ሕራይ ዶ? ኣይትሕመቕ፣ ተረዳድኢ እየን። ኣብዚ ክጸንሐኒ። ተመሊስካ እምበኣር። እዋይ! እውይ ማማ ለቶ ንጉስ። ናይ ድለላ ደኣ ከይትሓታ እምበር ሰሊጥዋ እንድዩ። እረዳድኡ ኣለዎ ብኡ። ምስ ረኣየታ እታ ዋና ገዛስ ደንጊጻ፣ እስኺ ዶ ዕንክሊል ትብሊ ኢላ ምስቲ ቆልዓ። ኣነስ መኣስ ጨካን ኮይነ ኮይነ። እወ። ግና ቆልዑ ይፈቱኒ። ሓቅኽን እወ፣ ኣይትፈትዋን ኢኽን እወ። እወ። ነጊርክናኒ እንዲኽን። ስማዕ እስከ። እወ። ሓደሽቲ መርዑት እንተካረናዮ እዚ ገዛ ትረክብ ዶ? እዋ፣ መሊኦም። መዓት መርዓ እንድዩ ዝካየድ ዘሎ። እዛ ዓዲ እኮ መርዓ ብመርዓ ኮይና ደላ። ግርም። ናይ ዓመት ነፈርሞም። ናይ ዓመት? እወ፣ ናይ ዓመት እቱ ክብሉ ከለዉ ናይ ዓመት ነፈርሞም። እወ። ገንዘብና ንእክብ። ሽዑኡ ውልድ ምስ ኣበሉ ኣብታ ጥምቀቶም ስወኦም ከይወድኡ ብታ ሳልስቶም። እወ። ባይ ቢያ። እወ። እወ። እዋይ ሓንጎል፣ እዋይ ሓንጎል፣ እዋይ ጥበብ። ይሓስብ፣ ይሓስብ። ክወልዱን ክወፁን ሓንቲ። ረቃቅ እኳ ኢኽን ብጣዕሚ። በዓል ኣልበርት ኣንስታይን እንታይ ኣለዎም ኣብ ቅድመኽን ኣታ እስኪ? ርእስስ ነይርና፣ ምስ ዓል ንስኹም ደኣ ኮይኑ እምበር። እወ፣ እዚኣ ጽብቕቲ። ኣነ ኸኣ እንታይ ምበልኩ መሲልክን ማማ ለቶ ንጉስ? ጸዓዱ ምጺና ተካረናዮምሲ ከመይ ይመስለክን? ዋ፣ ጽቡቕ። ይኸፍሉ ድዮም ከ? ዋ፣ እኸፍልዎ። ብውሑድ እዚ ገዛ እዚ ንወርሒ 30,000 መኽፈልናዮም። 30,000? 30,000። እሞ ዝርብሹኒ ደኣ ከይኮኑ? ኖ፣ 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 ኣይርብሹን እዮም። ተረበሹ ኸኣ እቲ ረበሻ ብእንግሊሽ እንድዩ። ንስኽን ከኣ እንግሊሽ ስለ ደይትሰምዓ ክትጸማ ኣይትኽእላን ኢኽን። ትግርኛ እዩ ደጽምመክን። እሞ ኣምጻዮም። የምጽኦም። ኣምጻዮም። ከምኡ ተልክን ደኣ ሕጂ፣ ሕጂ ካም ካም እናበልኩ ከምጾም እየ። ካም ድዮም ክብሉ፣ ክም ካም ድዮም ክብሉ፣ ኣምጻዮም ጥራይ ቀልጢፍካ። በቃ ናባይ ግደፍኦ። ኣምጻዮ ዝወዲ። ዋይ፣ እቲ ወደይ እንድዩ። ሃሎ። ሃሎ፣ ኣብርሃም ወደይ። ዋይ፣ ኣንታ ኣብርሃም ወደይ። እዋይ፣ ኣታ ከመይ ዝመሰልኹም ኢኹም? ፍቕሪ ወላዲት የብልኩምን ድዩ? ከምኡ ጌርኩም ህልም ትብሉታ? እዛ ኣዴናይ ትብሉ እንዲኹም? ኣይ፣ ኣንታ ኣብርሃም ወደይ፣ ኣይትድንጉጹለይን? ኣይ፣ ንበይነይ እንድየ ተዓጽየ ኣብዚ ገዛ ዝሓድርን ዝውዕልን ዘለኹ፣ ኣንታ ኣብርሃመይ። ኣይፋልካን፣ ኣይፋልካን። ዋ፣ ስማዕ እባ፣ ነቶም ስራሕኩም፣ ነቶም ስራሕኩም ኣደይ ምጻእ ኢላትኒ እያ፣ ማማየ ንበይና እያ ዘላ በሎም። ዓመት ምሉእ ክጽበየኩም? ንዓመት እዮም ክመጹ ማለት። በል ደሓን፣ ሕራይ በል ደሓን፣ ደሓን ካብ በልካ ደኣ። በል ምስቶም ኣሕዋትካ ተማኸር እሞ ምስ ኣሕዋትካ ኾንካ ትመጽእ። ሕራይ በል ዝወደይ፣ በል ደሃይ ኣይተጥፍእ። ገንዘብ? ኣንታ ኣብርሃም ወደይ፣ ገንዘብ እሞ መኣስ ውላድ ክኾነኒ ኮይኑ? ንስኻትኩም እንዳኣልኩም ውላደይ፣ ገጽኩም እንዳኣለይ ደልየ። ሕራይ በል ደሓን፣ ሕራይ በል ዝወደይ ከይበዝሓካ። ሕራይ፣ ሕራይ፣ እንቋዕ ድምጽኻ ሰማዕኩ። ሕራይ ዝወደይ፣ ሕራይ በል። ቻው ዝወደይ፣ ቻው። ሕራይ። ኣይተወደይ እንዲ ደኣ ክመጽእ እየ ዝብለኒ ዘሎ እታ። መዓስ ሕጂ ድዩ እሞ? ንዓመታ። ኣይፋሉን። ንዓመታ። ሕጅስ ንዓመታ እዩ። እዘን ንዓመታ ሰላሳናሲ ብልዕወን ኢልና እዩ ፈጣሪ። እወ፣ እወ፣ እወ። እወ፣ ብልዕወን ኢልና። ናይ ኣምላኽ እንደ ኣይሓይሽን። እወ። ናይ ኣምላኽ ኣይሓይሽን። ገንዘብ ከዓ ሰዲደልክን ኢለ። እወ፣ ገንዘብ ሰዲድለይ። እንታ ደግማ ኣሎ። ጽናሕ እስከ። ኣሎ። ኣብርሃም ወደይ። ተጣዒሰ። እንታይ ምጥዓሱ? ሕጂ ክትመጽእ? ኣጸቢቐ ክናፍቐካ ከኣሲ። ዋእ፣ ንዓመታ ምጹ እዞም ደቀይ ደሓን። ምስቶም ኣሕዋትካ ኾንካ ብሓንሳብ ተራዳዲእኩም ብሓንሳብ ምጹኒ። እወ፣ እቶም ስራሕካ ከኣ ከየውጽኡኻ፣ ስራሕ ስኢንካ ዘዘውዘውዘውዘው ከይትብል። እታ ስራሕካስ መባልዕትኻ እያ። መባልዕትኻ። ናይ እንጀራኻ ስራሕ ሓዝ ወደይ፣ ካብኣ ከልበትበት ከየብሉኻ። ደሓን ደሓን ምስ ኣሕዋትካ ሽዕኡ ትምኽር ኣቢልኩም ብሓንሳብ ተጠርኒፍኩም ትመጹለይ። ዋእ፣ ብሓንሳብ ባ ምመጻኹም ጽቡቕ ነይሩ። ዋይ፣ ኣንታ ኣብርሃም ወደይ፣ ደሓን ከይትዘናበል እንዶ ካብዛ ስራሕካ። ዋይ፣ ሕራይ በል ደሓን፣ ብደሓን ምጻእ። ሕራይ፣ ሕራይ። ሕራይ። ሕራይ በል ቻው ዝወደይ። ዋይ። ኣታ እንታይ ይበሃል እዚ? ኡፍ፣ ወይ ርእሰይ። ክመጽእ እየ ኢሉ ምሽ? ባዕልኽን እንዲኽን ጎስጒስክን ጎሳጒስክን ንዓ፣ ንዓ፣ ንዓ። እዋይ። ባእ። ኣታ ስቕ እስከ በል፣ ንስኻ ኸኣ ኣብ ነብስኻ ዕድል የብልካን። እዘን 30,000 ኣይትብልዕወን ኢልና እባ ከይንማቐለን ኣነ ንስኻን። ኣታ እዛ ርእሰይ ከ ከመይ ክመጽእ እየ ምስ በለኒ እዛ ርእሰይ ፈጋዕ በለት ኣታ። ዋይ፣ ኣታ ካብዛ ጎረቤት ናይ ርእሲ ሃብኒ ክብላ። ኪድ በል ንስኻ ኸኣ፣ ደሓን ዝኾነ እንተሎ ደሃይ ፍለጥ። ሕራይ። እወ፣ እወ፣ ኣነ፣ ኣየይ፣ ዘይኮነላ ገዛ። ንዓ እስከ እታ ቆልዓ። ንዓ፣ ንዓ እሞ ዝወደይ። ኣቲ ማማ፣ በጃኺ ገዛ ተቸጊርና ኮይና እኮ ኢና። ዋእ፣ ማማየ ትበለኒ ማማ ካብ ምሳኻ ኣላ። ወይለከይ ጉድ ረኺብና። ኣንታ ከይፈለጥናዮም ከጸጉዑልና እዮም። ዎው! ካብዛ ጎረቤት ኬድካሲ ኣደይ ቅድሳን ኢልካ፣ ኣደይ ለተ ንጉሲ ናይ ርእሲ ከኒና ስደድለይ፣ ስደድለይ፣ ርእሰይ ሓይማ ኮይነ ኢለናኺ በለለይ ዝወደይ። ኣይብልኒ፣ ኣይከይድን፣ ኣይለኣኽን። ኣታ ቆልዓ ኣይለኣኽን እየ ይብልኒ እዩ ዝወደይ። ንዓ ደኣ ኺድ። ኣይከይድን። እሂ፣ እንታይ ኾንካ? ዘይለኣኽ ኮይነ። ዋይ፣ ኣንታ ቆልዓ፣ እንታይ ዘይመኸዲኻ? እስኽን ምሽ ቆልዑ ትፈትዋን ኢኽን፣ ኣነ ኸዓ ዓበይቲ ይፈቱን እየ። ዶ፣ ኣንታ?